ካብ ዝተሓተ ኣካል ናይቲ ኣሃዱ ጀሚርካ ስጋዕ እቲ ዝለዓለ ሓላፊ ጽጹይ መጽናዕቲ፣ ጽጹይ ምቅርራባት፣ ጽጹይ ምድላዋት እዩ ተገይሩሉ። መቸም ተሳሒልና ኢና ኣቲና ስርሒት ፈንቅል ትሪኦ ከለኻ። እንድዒ ሓንቲ ካራ እንድሕር ስሒልካያስ እንታይ እያ? ክትክንትፋልካ ጥራይ እያ ትደሊ። ናይ ብሓቂ እቲ ዝወሰድናዮ ዕጉብ እዩ ነይሩ። ዕርፍቲ ዝበሃል ኣይንፈልጥና። ድፋዕ ንሰርሕ፣ ፖለቲካ ንምሃር፣ ወተሃደራዊ ፈንጂታት ክሳብ ፈንጂታት ካብ ታሕታዊ ደረጃ ክሳብ ላዕለዋይ ደረጃ ንምሃር ነርና። ሕጂ ኣነ ሽዑ መራሒ መስርዕ ነይረ። በቃ ኩሉ ግዜ ኣብ ከምኡ ኢና ንዋፈር። በቃ ንቕበሎ ከኣ ንሰርሓሉ ከኣ ነርና። ስርሒት ፈንቅል ክጅምር ከሎ ካልኣይ ኣብዮታዊ ሰራዊት ዝነበሮ ኣሰላልፋን ዓቕምን። መንግስቲ ኢትዮጵያ ኣብ መጋቢት 1988 ናደው እዝ ምስ ተደምሰሰ፣ ካብ 4 ሰነ 1988 ኣቋውማ እዝታት ኣፍሪሱ ብደረጃ ኮራት ብሓድሽ ቅርጺ ወዲብዎ ነበረ። ብኡ መሰረት ኣብ ግንባራት ኣስመራን ምጽዋዕን ተሰሊፉ ዝነበረ መክት እዝ 606 ኮር፣ ኣብ ግንባር ሓልሓል ተሰሊፉ ዝነበረ መንጥር እዝ 607 ኮር፣ ኣብ ግንባር ከረን ካብ መሳሓሊት ንጸጋም ኣብ ሮራ መንሳዕ ተሰሊፉ ዝነበረ በርግድ እዝ 608 ኮር፣ ናደው እዝ ድሕሪ ምድምሳሱ ተበታቲኖም ዘምለጡ ኣሃዱታት ኣብ ባጽዕ ዘድሊ ናይ ዓቕሚ ሰብን ዕጥቅን ከም ዝማልኣሎም ድሕሪ ምግባር 609 ኮር ተሰምዩ ኣብ ደቡባዊ ግንባራት ተሰሊፎም ነበሩ። ኣብ ኤርትራ ዝመደበሩ ካልኣይ ኣብዮታዊ ሰራዊት ካብቶም ኣብ ኢትዮጵያ ዝነበሩ ሰራዊታት ሓቒፍዎ ዝነበረ ኮራትን ክፍለ ጦራትን ብብዝሕን ዓይነትን እንተላይ ዕጥቂ ዝተዓጻጸፈ ቁጽርን ብቕዓትን ነይርዎም። ኣብ ኤርትራ ዘዋህለሎ ተመክሮ ኲናት ደሚርካ እሞ ከተወዳድሮም እውን ዘይሕሰብ እዩ። ስርሒት ፈንቅል ቅድሚ ምጅማሩ ኣብ ኤርትራ ዝነበረ ጠቕላላ ተዋጋኢ ዓቕሚ ሰብ ጸላኢ 135,910 ኮይኑ፣ ኣተሓሕዝኡ ኣብ ሰለስተ ዓበይቲ ግንባራት ተኸፋፊሉ ነይሩ። እቲ ብቐዳማይ ደረጃ ገዚፍ ዓቕሚ ኣሰሊፉሉ ዝነበረ ግንባር፣ ግንባር ከረን ኮይኑ፣ እዚ ግንባር እዚ ምስ ስፍሓቱን ኣስጋእነቱን ተራእዩ ዝበዝሐ ዓቕሚ ናይ ካልኣይ ኣብዮታዊ ሰራዊት ሓቒፉ ነይሩ። ጸላኢ ግንባር ከረን ኢሉ ዝጽውዖ ንግንባራት ሓልሓልን ሮራ መንሳዕን ዘጠቓልል ኮይኑ፣ ኣብ ግንባር ከረን ክልተ ኮራት፣ ማለት 607ን 608ን፣ ምስ ተደረብቲ መካናይዝድ ኣሃዱታትን ተጠባበቕትን 55,960 ዓቕሚ ሰብ ተሰሊፎም ነይሮም። 607 ኮር ንካልኣይን 21 ክፍለ ጦራት ብምሓዝ፣ ኣብ ግንባር ሓልሓል 608 ኮር ን18ን 23 ክፍለ ጦራት ምስ ወሃብቲ ደገፍ ኣካላቶም ብምሓዝ፣ ኣብ ግንባር ሮራ መንሳዕ ክስለፉ ከለዉ፣ ኣብ ትሕቲ ናይ ካልኣይ ኣብዮታዊ ሰራዊት ቀዳማይ መእዘዚ መደበር ከረን ናይቲ ግንባር ትሕጃ ኮይኖም ዝተታሕዙ ድማ፣ 19 ተራራ ክፍለ ጦር፣ ካልኣይ መካናይዝድ ክፍለ ጦርን 16 ሰንጠቕ መካናይዝድ በርጌድን ነይሮም። 606 ኮር ንኣውራጃታት ሓማሴንን ቀይሕ ባሕርን፣ ብቐንዱ ድማ ንከተማ ኣስመራን ምጽዋዕን፣ እንተላይ ንመስመር ኣስመራ ምጽዋዕ፣ ካብ ናይ ህዝባዊ ግንባር ሃንደበታዊ መጥቃዕቲ ንምክልኻል ተሰሊፉ ዝነበረ ኮር እዩ። እዚ ኮር ነዞም ክልተ ዝተጠቕሱ ኣውራጃታት ካብ ናይ ህዝባዊ ግንባር መጥቃዕቲ ንምክልኻል 34,561 ዓቕሚ ሰብ ዝነበሮም 16 በርጌዳት ተሰሊፎም ነይሮም። ከም ናይ ካልኣይ ኣብዮታዊ ሰራዊት ናይ ትሕጃ ሓይሊ ድማ ካብ ሳልሳይ መካናይዝድ ክፍለ ጦር ግንባር ባጽዕ ንምድልዳል ናይ ሳልሳይ መካናይዝድ ክፍለ ጦር 62 ታንክታት ዕጥቂ ዝነበሮ ራብዓይ ታንከኛ በርጌድን መበል 302 ሞቶራይዝድ በርጌድን ኣብ ከባቢ ደጎሊ ተሰሊፎም ነይሮም። ብተወሳኺ 29 መካናይዝድ በርጌድ ኣብ ጋሕቴላይ መስመር ኣስመራ ምጽዋዕ ንምውሓስ ኣብ ከባቢ ጋሕቴላይ ማይ ውዒ ኣቐሚጥዎ ነይሩ። ናይ ሳልሳይ መካናይዝድ ክፍለ ጦር ክልተ ብርጌዳት መበል 301ን 303ን ድማ ኣብ ኳዜንን ትራክሲን ከም ተወርዋሪ ሓይሊ ኮይኖም ኣብ ትሕቲ ካልኣይ ኣብዮታዊ ሰራዊት ተታሒዞም ነይሮም። ስርሒት ፈንቅል እንታይ እዩ ነይሩ እቲ ገምጋም? በርግድ ዝበሃል ኣብ ባርካ ተደምሲሱ እዩ፣ መንጥር ተደምሲሱ እዩ፣ ብሓልሓል ናዶ ከዓ ተደምሲሱ እዩ። ሕጂ ሓደ ተሪፉ ዘሎ መክት እዝ እዩ። መክት እዝ ገፊሕ እቲ ቦታታት ሒዝዎ ዝጸንሐ ባዕሉ ኣስመራ ከባቢኡ ኩሉ እቲ ዞባታት ናይ ኤርትራስ ብጀካ ተን ግንባራት ምስ መክት እዝ እዩ። ብጀካ እዚ ኩሎም እዞም ካልኦት እናተደምሰሱ ምስ መፁ ከዓ ኣብ መንጥር እዚ እዮም ኣትዮም ማለት እዩ። ሓደ እዚ ኮይኑ ናይ ፀላኢ ሕጂ ቁሩብ ተገፊሑ ኣሎ ማለት እዩ። እቲ እዝታት ናይ ፀላኢ ከም መክት እንድሕር ሪኢኻስ ገፊሑ ማለት እዩ እምበር፣ እቲ ካልእ እንዳተኣከበ እዩ ዝመፅእ ዘሎ። ስለዚ ኣብ ውሽጢ እቲ ናይ መክት እዚ መፂእካ ክረኣየካ ዝኽእል ኩሉ ሳዕ ከዓ እቲ ስትራተጂ፣ ስርሒት፣ ስልቲ ንብሎስ ተኣሳሲሩ እዩ ዝኸይድ። እቲ ሓደ ካብቲ ሓደ ፈሊኻ ክትሪኦ ኣይትኽእልን ኢኻ። ኩሉ ሳዕ ኩሎም ነቲ ስትራተጂ ከገልግሉ ኣለዎም ማለት እዩ። እቲ ስትራተጂ ከዓ ነቲ ፖለቲካዊ ዕላማ። ነዚ መፂእካ እንድሕር ሪኢኻዮ፣ ምስቲ ህዝባዊ ሰራዊት በፂሕዎ ዝነበረ ደረጃ ናይ ብቕዓት ኣበይ ከጥቅዕ ይኽእል? እቲ ዝሓሸ ስሕበት ማእከል ድሕሪ ናደው፣ ዝዓበየ ስሕበት ማእከል ንፀላእስ ዓቢ ምዝንባል ከምፃሉ ዝኽእል እሞ ሓያል ዝኾነ ህላወ ናይ ፀላኢ ዘሎ ኣብቲ እዋንቲ ባፅዕን ከባቢኡን እዩ። ጸላኢ ስርሒት ፈንቅል ኣብ ዝተኻየደሉ ዞባ ካብ ገማግም ባሕሪ እምበረሚ ክሳብ ሰሜናዊ ባሕሪ መንተብለ ካብ ምብራቕ ንምዕራብ ኣስታት 80 ኪሎ ሜትር ዝዝርጋሕ መከላኸሊ መስመር መስሪቱ ነቱ ዞባ ካብ ናይ ወገን መጥቃዕቲ ንምክልኻል ተሰሊፉ ነይሩ። ኣብ ግንባር ባጽዕ ተሰሊፉ ዝነበረ ኣሃዱ ጸላኢ ናይ 606 ኮር ሻድሻይ ነበልባል ክፍለ ጦርን ካልኦት ኣርባዕተ መካናይዝድ ብርጌዳትን ተደረብቲ ናይ መዳፍዕ ባትርታትን ኮይኑ ብድምር 18,337 ሰራዊት ኣሰሊፉሉ ነይሩ። ብተወሳኺ እቶም ናይ ቀረባ ረዳት ዝነበሩ ተወርዋሪ ኣሃዱታት ናይ ሳልሳይ መካናይዝድ ክፍለ ጦር ከምኡ እውን ናይ 606 ኮር ምስ ክፍልታቱ ውግእ ከወሃህዱ ኣብቲ ግንባር ኣትዮም ስለ ዝተኸርደኑ ምስዚ ናይ ግንባር ምጽዋዕ ተደሚሮም ጠቕላላ ዓቕሙ 24,208 ምንባሩ ሰነድ ጸላኢ ይገልጽ። ጠቕላላ ዓቕሚ ሓይሊ ባሕሪ ኢትዮጵያ ኣብ ባጽዕ ዝነበረ ጥራይ 2,689 ነይሩ። ብጠቕላላ ኣብ ግንባር ምጽዋዕ ተሰሊፉ ዝነበረ ዓቕሚ ናይ ምድርን ባሕርን ሰራዊት 26,897 ነይሩ። ባጽዕ ከም ጂኦፖለቲካዊ ቦታ እንድሕር ሪኢኻ፣ ኢትዮጵያውያን ንባሕሪ ዝቃለሰሉ ምኽንያት ኣገዳስነት ስለ ዘለዎ እዩ። ሶቭየት ኣብ ዳህላክ እዮም ነይሮም። ባጽዕ ካብ ቀይሕ ባሕሪ ኣዝዩ ፍሉጥ ዝኾነ ቦታ እዩ። ሉል ናይ ቀይሕ ባሕሪ ተባሂሉስ ነዊሕ እዋን ተዘሪቡሉ እዩ። ስለዚ ጂኦፖለቲካዊ ዓይኒ እንድሕር ሪኢኻ ባጽዕ ኩን ዓብዪ ኣገዳስነት እዩ ዘለዎ። ኣብ መወዳእታ ከዓ ነዚ እንድሕር ደምሲስካያ ነቲ ዓብዪ ኣካል ናይቲ መንጥር እዝ ወይ ናይቲ መክት እዝ ተሪፉ ኣሎ ዝበሃል ዘሎስ ዓፂኻዮ ኣለኻ ማለት እዩ። ብባሕሪ ዕፁው እዩ፣ ብመሬት ዕፁው እዩ። ቀደም ካብ ኢትዮጵያ ብመሬት ዝመፅእ የለን። ብባሕሪ ከዓ እዚኣ እንድሕር ተታሒዛ እዚ ኣብ ኣስመራ ዘሎ መክት እዝ ዳርጋ ኣብ ከበባ እዩ ዝኣቱ ዘሎ። እዚ ዓቢ ረብሓ ስለ ዘለና ነዚ ከም ስሕበት ማእከል ናይ ስራሕና ኢና ወሲድናያ። እቲ ዝዓበየ ስሕበት ማእከል ናይ ጸላኢ ከዓ ንሱ እዩ ነይሩ። ጸላኢ ከዓ በንጻሩ ክሳዕ ክንዚ ዓቢ ምዃኑ ስለ ዝፈልጥ ህዝባዊ ግንባር ክመፁ ኣይክእልን እዩ። ስለዚ ኣብ ባጽዕ ዘይኮነ ኣጋር ናቱ ከዓ ኣበይ ቀሚጥዎ ዘሎ? እቲ ዝበዝሐ ኣብ ከረን ቀሚጥዎ ዘሎ፣ ንዑ እዩ ዝጽበ ዘሎ። ዝኣክል ኣሎ። ሰለስተ ደሴታት እየን ባጽዕ፣ ነዚአን ክሕዘን ኣይክእልን እዩ። ጎልጎል እዩ፣ ነዊሕ እዩ፣ ልዕሊ 90 ኪሎ ሜተር ኣቢልካ እዩ። ኣብ ውሽጢ እዚ ከዓ ድላይ ሰራዊት ከምጽእ ይኽእል እዩ። ካብ ከረን ድዩ ካብ ኣስመራ ድዩ በቲ መንገዲ ተኣማሚኑስ እዚስ ኣይትንከፍን ኢልዎ ዝነበረ እዩ። ግን ማዕረቲ ዕብየት ናቱ ማዕረቲ ኣይትንከፍን እዩ ዝብሎ ዘሎ ከዓ ባጽዕሲ ኣዝዩ ኣገዳሲ እዩ። ማዕሪኡ ኣገዳሲ እዩ። እዚ እቲ ዕላማ ነዚ ምድምሳስ እዩ እቲ ቀንዲ ነይሩ። ህዝባዊ ግንባር ኣሰሊፍዎ ዝነበረ ዓቕሚ ሰብን ኣጽዋርን። ህዝባዊ ግንባር ኣብ ስርሒት ፈንቅል ብጠቕላላ ኣስታት 13,350 ዓቕሚ ሰብ ከሰልፍ ከሎ፣ ኣጽዋር 45 ታንክታት፣ 16 ዓበይቲ መዳፍዕ፣ 18 ጸረ ነፈርቲ ረሻሽ፣ ኣስታት 10,000 ፈኲስ ብረት ዓጢቑ ነይሩ። ዋላ እኳ ጸላኢ ብብዝሒ ሰራዊትን ኣጽዋርን ሓይሊ ኣየርን ባሕርን ጸብለልትነት እንተነበሮ፣ ህዝባዊ ሰራዊት እውን ቅድሚኡ ካብ ጸላኢ ብዝመንዝዖ ኣጽዋር ደልዲሉ ኣትዩ። እዚ ህዝባዊ ሰራዊት ተቐይሩ ንብሎ ዘለና፣ ህዝባዊ ሰራዊት ብኹሉ ዓይነት መልክዑ እዩ ተቐይሩ። ሓደ ኣብ ሞራሉን ኣብ ርእሰ ተኣማንነቱን ሓይሉ እዩ። እዚ ጸላኢ ክሪኦ ኣይክእልን እዩ። እቲ ካልኣይ ናቱ ብቕዓት ናይቲ ሰብ ዘምፅኦ ለውጢ እዩ። ኣብ ኣወዳድባ ኣሰላልፋ ናይ ኣፅዋሩ፣ ኣብ ኣጠቓቕማ ናይ ኣፅዋሩ ኣዝዩ ሓያል ዝኾነ ለውጢ ይምፅኡ። ቅድሚ ሕጂ ፀኒሕዎ ግን ኣዝዩ ሓያል ዝኾነ ለውጢ ይምፅዎ። ነዚ ኩሉ እዚ ምስ ረኣና ከዓ ስልትና ክቕየር ከም ዘለዎ እዩ ተረዲእና። ሽዑ ኩሉ መኮነን ካብ ቦጦሎን ላዕሊ ኣኼባ ዝተሳተፎ ስልትና እንታይ ዓይነት ስልቲ ክኸውን ኣለዎ? እዚ ስልቲ ባርዕ ዝበሃል ሽዑ እዩ ዝመጽእ ማለት እዩ። ቅድሚኡ ዝነበረ ውግኣት 70 ካብ ሚእቲ ብጉልበት ናይ ሰራዊት ኣጋር እዩ ዝኸይድ። 30 ካብ ሚእቲ፣ 25 ካብ ሚእቲ፣ 20 ካብ ሚእቲ ከዓ ብከቢድ ብረት እዩ። ድሕሪ እዚ ግን እዚ ኩሉ ንብሎ ዘለና ምስ መጸ ስልትና ከዓ ክንቅይር ኣለና ኢልና። ንምንታይ እሱ ከዓ ዳርጋ ልዕሊ 500 ዝኸውን ማእከላይን ዓበይትን መዳፍዕ ኢና ሒዝና ብናደው። ሞርታራት ወሲኽካ፣ መዳፍዕ 130 ወሲኽካ፣ ታንክታት ምናልባሽ ልዕሊ 50 ኣቢለን እየን ዝኾና። ናይ ረሻሻት ልዕሊ 60 ኣቢሉ እዩ ዝኸውን። ስርዓት ደርግ ቅድሚ ስርሒት ፈንቅል ንግንባር ምጽዋዕ ብመሬትን ባሕርን ዘተኣማምን ጽኑዕ ናይ ሓለዋ ዞባ ንምምስራት ብናይ ሕብረት እዝ ናይ ምክልኻል ውጥን መስሪቱ እዩ ዝሕልዎ ነይሩ። ስርዓት ደርግ ካብ መስከረም 1988 ንደሓር ንሓይሊ ምድሪ፣ ሓይሊ ባሕሪ፣ ሓይሊ ኣየር ኣወሃሂዱ ክከላኸልን ከጥቅዕን ዝኽእል ናይ ሕብረት እዝ ዘመቻ ዝተሰምየ ኣዝዩ ሰፊሕን ደቂቕን ንድፊ ውጥን ምክልኻልን መጥቃዕትን ኣዳልዩ ኣቒምዎ። ዕላማ ናይቲ ሕብረት ኣብ ግንባር ምጽዋዕ ሻድሻይ ነበልባል ክፍለ ጦር ናይ ሰሜን ቀይሕ ባሕሪ እዝ ሓይሊ ባሕርን ካልኣይ ተዋጋኢ ምዱብ ሓይሊ ኣየርን ዝሳተፍሉ ዝተጠዓመ ናይ ሕብረት ናይ መከላኸሊ ውጥን ምንዳፍ ዝዓለመ እዩ። ንመንግስቲ ኢትዮጵያ ኣብ ራዕድን ስግኣትን ኣጥሒላ ናይ ሕብረት እዝ ዘመቻ ክቐውም ዝደረኸቶ ፍጻመ ኣባላት ሓይሊ ባሕሪ ህዝባዊ ግንባር ብ6 መስከረም 1988 ካብ ማርሳ ኢብራሂም ተበጊሶም ናብ ደሴት ሓራት ብምእታው ዘድሊ ናይ ነዳድን ካልእ ቀረብን ኣማሊኦም ኣብ ውሽጢ ወደብ ባጽዕ ኣብ ኣንከር ንዝነበራ መራኽብ ውግእን ንግድን መጥቃዕቲ ምስ ፈጸሙ እዩ። ቅድሚ ናብ ስርሒት ፈንቅል ምእታውና ዝሰራሕናዮ ስርሓት ዓበይቲ መራኽብ ካብ ወደብ ተበጊሰን፣ ካብ ባጽዕ ተበጊሰን ንፖርት ሱዳን ዝኸዳሉ መስመር ስለ ዝነበረ፣ ገምገም ጌርካ ናይ ዝኾነት መርከብ ኣየናይ ኣጽዋር እዩ ንዓና ከድምዓልና ዝኽእል፣ ኣየናይ ኣጽዋር እዩ ነታ መርከብ ክበስዓ ዝኽእል፣ እንታይ ኢና ኣጽዋር ሒዝና ኸ ክንኣቱ ንኽእል ኢልና ዝተሃነጽናሉ ብንኣሽቱና ኣብኡ እዩ። ስለዚ ኣብዚ መድረኽ እዚ ምናልባት ኣብ 88፣ 9 88 ኣብ ባጽዕ ዝገበርናዮ ተርግእ፣ ድሕሪኡ እቲ 35 ዕድመ ዝነበሮ ናይ ሃይለ ስላሴ በሎ ናይ ደርጊ ስጋብ ዓንቀሩ ዝዓጠቐ ኣጽዋር ናይ ሓይሊ ባሕሪ ኢትዮጵያ በርጊጉ እዩ። እዛ ተርግእ እተወሰደት ኣብ ባጽዕ እያ ማለት እዩ። 1988 ማለት እያ ተሰሪሓ። ብሽዱሽተ ጀላቡ ተሰሪሓ። ኣብ ሕምብርቲ ጸላኢ ኣቲኻ ክስታይ ክትገብር ዋላ ንጸላኢ እዩ ገሪሙ ኣስደሚምዎ ኣብቲ እዋን እቲ። ብዝኾነ እታ ስርሒት ከም ካልኣይቲ ኣነ ደብላ ዝሰገርክዋ ግን ቅድሚ 1988 እዛ 31 ጉንበት ብክልተ መጻብቦ ተሰርሓ ነይረን ስርሒታት። እታ ብወገን መጻብቦ ባጽዕ ደቡባዊ ቻነል ዝነበረት ወዲ ሓሊማ እዩ ዝመርሓ ነይሩ፣ ኮነሬል ኣሕመድ ዝመርሓ ነይሩ። እታ ብወገን ደቡብ ዝነበረት ከዓ ምስኣ ነይረ በጋጣሚ ኣነ፣ ኮነሬል ዓበ ሳልሕ እዩ ዝመርሓ ነይሩ። ስለዚ ንሕና እውን ካብኡ ዓቢ ተመክሮ ኢና ወሲድና። 989 ኣብ ማርሳ ጉሉብ ኣሎ፣ ከም ሓወልቲ ናይ ሆላንድ መርከብ ብ120 ቀይሕ ዕምባባ ጌርና ምስ ተሃርመ፣ ኣብ ዘለዉ ከም መድፋዕጅታት ዝነበሩ ምስ ተሃርመ ሓንቲ ቡምባ ይተኩሱ። ሓንቲ ቡምባ ምስ ተኮሰ እዚ ብረት እዚ መጀመርታና እዩ። ኣብ ሓንቲ 8 ሜትሮ ክሳብ 9 ሜትሮ ትበጽሕ ጃልባ ኣብኡ ጽዒንናያ። ነዚ መርከብ ግን በቲ ሓደ ጎኒ ኣትዩ በቲ ሓደ ወጺኡ በሲዕዎ ማለት እዩ። ህዝባዊ ግንባር ድሕሪ ምድምሳስ ናደው እዝ ንሓይሊ ባሕሪ ኤርትራ ብግቡእ ወዲብዎ ነበረ። ኣብ ስርሒት ፈንቅል ሓይሊ ባሕሪ ኢትዮጵያ ንግስጋሰ ህዝባዊ ሰራዊት ከየተዓናቕፍ፣ ውልዶ ሓይሊ ባሕሪ ኤርትራ ነቲ ናይ 33 ዓመት ተመክሮ ዝነበሮ ክሳብ ዓንቀሩ ዝተፈላለየ ኣጽዋርን ዝተራቐቐ ቴክኖሎጂን ዝዓጠቓ ዓበይትን ንኣሽቱን መራኽብ ዝነበሮ ሓይሊ ባሕሪ ኢትዮጵያ ገጢሙ፣ ምስ ኣጋርን መካናይዝድን ብምውህሃድ መራኽብ ከዕኑን ከተዓናቕፍን ተልእኾ ወሲዱ ነበረ። ሓይሊ ባሕሪ ንስርሒት ፈንቅል ምድላው ክገብር ከሎ ሞደፊካረ ጌርና ናብ ውግእ ስለ ዝገጠምና ኣብኡ ዝወሰደልና ግዜ፣ ሃልኪ ጸዓት ከቢድ እዩ። ኩሉ ብረታትና ኣብ መሬት ንጥቀመሉ ዝነበርና መዳፍዑን ረሻሾን ልክዕ እቶም ኣብ መሬት ዘለዉ ኣብ ባሕሪ ከም ዝሰርሑ እዩ። ኣብ ባሕሪ ክሰርሑ ተኾይኖም ከዓኒ እተን ጀላቡና ንኣሽቱ ስለ ዝኾና ክተጉድለሉ ኣለካ። ኣጉዲልና ሞዲፋይ ጌርና ኢና ኣብ ኲናት ከም ዝውዕል ጌርናዮ። እቶም ክሰማምዑና ዝኽእሉ ዓጢቕናዮም፣ እቶም ክሰማምዑ ዘይክእሉ ከዓኒ ገዲፍናዮም። ከም በዓል ስቲንገር፣ እዞም ጸረ ታንክ ዝበሃሉ ኣብ ጃልባ ኮንካ ቁሩብ ምቹእነት ኣይነበሮምን፣ ገዲፍናዮም። ካልእ ረሻሽ መዳፍዕ ግን ክንጸምድ ክኢልና ማለት እዩ። ፈንቅል ክስራሕ እዩ ምስ ተባህለ ወይ መጥቃዕቲ ክግበር እዩ ምስ ተባህለ ኣብ ማርሳ ኣብራሂም እዩ ዳግመ ምውዳብ ጌርና። ማርሳ ኣብራሂም ኣጽዋራትና፣ ሰብና፣ ገሌና ኩሉ ተወዳዲቡ፣ ሎጂስቲክና፣ ሕክምናና ኣብኡ ተወዳዲቡ። ካብ ማርሳ ኣብራሂም ሓደ ጉጅለ ገምገም ገምገም ቆባዕ ገይሩ ንባጽዕ ዝኣቱ እዩ። ሓደ ጉጅለ ተኹሲ ኣብ ጉላጉል ምስ ተጀመረ ጥሒሱ ብመንጎ ዳህላክን ባጽዕን ጥሒሱ ንኢንገል ዝሰግር። እዚ ንኢንገል ዝሰግር ሽዱሽተ ጀላቡ ዝሓዘ እዩ። ናይ ዕጥቅን ስንቅን ጸገም ስለ ዝነበሮ፣ ዕጥቅን ስንቅን ኮሎኔል ኣበ ሒጅዎም ብጀበል ክርቢ ተጠውዩ ንገልዓሎ ከም ዝኣቱ ኢና ገይሩ። እዘን ፈጠና ንብለኩም ዘለና ግን ናይ ሩስያ ኣለዉ መራኽብ፣ ናይ ኢትዮጵያ ኣለዉ መራኽብ፣ ኩሉ ኣንፈቱ ናብዚ ተኹሲ ይጠማምት ስለ ዝነበረ ብማእከል መስመር ጸላኢ ጥሒሱ ንኢንገል ሰጊሩ። ኣብኡ ሰጊሩ ዕጥቅን ስንቁን ዓበ ሳልሕ ስለ ምስ መጸ፣ እቲ ናይ ሎጂስቲክ ምስ መጸ ኸዓ ዕጥቅን ስንቁን ዓጢቑ ኸዓ ናብ ኲናት ቀኒዑ ማለት እዩ። እዚ ሓደ ጉጅለ ብሰሜን ተበገሰ፣ ካብ ማርሳ ኣብራሂም መበገሲ እዩ። ኣብ ከባቢ ማርሳ ቆባዕን ወቂሮን ከባቢ ኮይኑ፣ ጸላኢ ኩለን መራኽብ ሰራዊት የውርድ፣ መጥቃዕቲ ክገብር፣ ንሰራዊት ዝያዳ ሃስያ ኣብ ናይ 77 ተመክሮ ስለ ዝነበረ፣ ነዚ እዚ ከይገብር ጎኒ ጎኒ ናይ መጥቃዕቲ ናይ ሰራዊት እንዳጥቅዐ ባጽዕ እንዳባልቤዝ ይኣቱ። እዚ ኸዓ ካብ 10 ደይውሕዳ ጀላቡ ዕጥቂ ዝሓዘ እዩ። ንሕና ቅድሚ በዓል ወዲ ገሬ ኢና ምብራቕ ሰጊርና፣ ወዲ ሕሪቲ ዝሓዘ ሓንቲ መስርዕ ማለት እዩ። ሕጂ እቲ ከባቢ ኣቐዲምና እውን 86 ንፈልጦ ነይርና። ካብ ሃዋኪል ስጋዕ ኢንገል ዘሎ ጽጹይ መጽናዕቲ ንገብር ነይርና በብእዋኑ እንዳኸድና። በጋጣሚ በዓል ወዲ ገሬ ክመጹ ዝፈለጥናዮ ነገር ኣይነበረን። ሓንቲ ፈጣን እያ ነይራትና ኣብ ከዳሕራ ኣብኡ ዋርድያ ምስ ካልኣይ ግርማይ ትንባኾ ዝበሃል ነይሩ። ርኢ ተበልካ ጋንታ ምሉእ ጃልባ ሒዛ ትመጸና። ርኢ ተበልካ እንታይ እዮም ዳታ እዚኣቶም? ናህና እንድዮም፣ በየን ደኣ መጺኦም? ስጋዕ ሽዑ ኣነ ባጽዕ ክትህረም ምዃና ኣይፈለጥናን። ሽዑ ባጽዕ ክትህረም እያ ከምዚ ከምዚ ተጀሚሩ ምስ በሉና ካልእ ነገር እዩ ነይሩ። ብዝኾነ ካብኡ ተተሓሒዝና ንኢንገል ኢና ንዓርድ። ንሕና መበገሲና ኣቐዲምና ኣብ ዓጊግ ኢና ኣዳሊናየን ኩለን ተን ጀላቡ። ነዚ ወፍሪ ናይ ፈንቅል ኣብ ዓጊግ ብፍላይ ከዓኒ ወዲ ገርየ ኣነ እንድነበርናሉ ብሙሉአን ኣብኡ እየን ተዳልየን። ቅድሚ ናይ ባጽዕ ዓበይቲ ስራሓት ኣካይድና ክንብል ኣይንኽእልን ኢና። ነካይድ ነርና፣ መጥቃዕቲ ናይ ባጽዕ ተኻይዱ ነይሩ ውሱን፣ መራኽብ ድወጻ ብሰሜን ኾና ብደቡብ ድወጻ ንፈታትን ነርና። እታ ቀንዲ ዕማምና ዝነበረት ግን ዋላ ክንብገስ ከለና ንባጽዕ ወዲ ቀላቲ ክገልጸልና ከሎ ክልተ ዓበይቲ ዕማም እየን ዘለዋና። ንሳተን ከኣ ባጽዕን ዓሰብን እየን ኢሉ እዩ ገሊጽልና። ስለዚ እዛ ሕጂ ንኸዳ ዘለና፣ እዛ ሕጂ ንብገሳ ዘለና ካብተን ክልተ ሓንቲ ባጽዕ ንምሓዝ ስለ ዝኾነ ኩላህና ድከኣለና ጌርና ክንሰርሕ ኣለና ተባሂሉ ኣብ ማርሳ እብራሂም ብሚኒስተር ሕጂ ዘሎ ወዲ ቀላቲ መግለጺ ተገይሩ ማለት እዩ። ሓይሊ ባሕሪ ሲ ጥር ኢሉ ኣይኮነን ኣብ ስርሒት ናይ ፈንቅል ክዋሳእ መጺኡ። ንሕና ቅድሚ 87 መፋርቕ፣ 88፣ 89 እቲ ሓይሊ ባሕሪ ዝበሃል ሰብ ኣብኡ እዩ ተሳሒሉ ከም ሰብ። ምኽንያቱ ባሕሪ ከም መሬት ሱቕ ኢልካ ትኸዶ ነገር ኣይኮነን። ባሕሪ ኣብ ባሕሪ ብጃልባ ምስ ጀመርካ ተምላስ ኣሎ። ስጋብ ሓመድ ተምስእ፣ ስጋብ መዓንጣኻ ዝወፅእ ተምላስ ኣለዎ። ምስ ባህሪ እንዳተቓለስካ ስለ ትኸይድ፣ ምስ ማዕበል እንዳተቓለስካ ስለ ትኸይድ፣ ምስተን ብቕዓት ደይብለን ምዃነ ዕንጨይቲ ጃላቡ እንዳኸድና፣ ካብ ዓጊግ ጀሚርና ምስኡ ናይ ኣብ 87፣ ኣብ 87 ኣብ ከባቢ በዓል ሻዕብሎካ ዝበሃል ከባቢታት ኣብኡ ኢና ኣፅዋርና ክንፍትኖ ጀሚርና። ኣብ ሻዕብሎካ ሓደ ዓቢ መርከብ ኣብ ሴካ ዝኣተወ ነይሩ። ኣጋጣሚ ኣብኡ መስዋእቲ እውን ከፊልና ኢና። ማርሳ ጉልቡብ ድሕነት ናይቲ ዝተሃንፀ ውልዶ ሓይሊ ባሕሪ ድሕነት እዩ። እቲ ዝዓበ መዓስከር እዩ። ብብዝሒ ሾራ ስለ ዘለዎ፣ ነዊሕ ወሽመጥ እውን ስለ ዘለዎ፣ ምስተን ዝሽባናን ዝቕጥቅጣናን ዝነበራ ነፈርቲ ንአን ንሱ ዘዕቆበና ማርሳ ጉልቡብ እዩ ማለት እዩ። ፈንቅል ክውን ንምግባር ዘይተፈንቀለ እምኒ የለን። ታንኪ ካይተረፈ ኣርባዕተ እግራ ኣብ ባሕሪ ፈቲና ኢና። ኣርባዕተ እግራ ምዃን እውን ኣቢና ማለት እዩ። ፈቲና፣ ክልተ ግዜ ፈቲና ኣቢና። ብማኒረር ዝበሃል ኣውቶወርድ እውን ፈቲና ኢና። ኣልሒምና ብጎኒ ክልተ ሞተረ ሰቒልናሉ ኣይመፀልናን። ምኽንያቱ ስለ ድሓፀረ፣ እታ ታንኪ ሓፃር ስለ ዝኾነት ከጉያ ኣይከኣለን። ካብቲ ንሕና ዝነበርናሉ ካብ ዓጀይ ስጋዕ ትጌት ዳርጋ 3 ሰዓት 4 ሰዓት ወሲዱላ። መርከብሲ ካብ ወተር ላይን ንላዕሊ ክትሃርማ እንተ ደኣ ኾንካ ክትፈልጣ ኣለካ። ኣንኳሉ ከዓ ንዑ ክተዳልወሉ ኣለካ። ስለዚ ኣብዚ መጀመርታ ንዓጊ ምስ ኣተና እቲ ሰብ ኣሎ፣ እቲ ንዑ ዓጢቑ ከዋግኦ ዝኽእል እቲ ዕጥቅታት ግን ካበይ ይምፃእ እዩ? ንሱታት እዩ እቲ ፀገመት ነይሩ። ንዑ ከዓ መፅአን ክልተ ሬድስ ዝበሃላ ፈጣናት መፅአን ፋይበር ብአን ጌርና ተበጊስና። ሓንቲ ዕንጨት ዝነበረት እውን ነይራ፣ 14 ዝፀዓነት መፅዩ። ንሱታት እናተበገሰ መፅዩ። እዚአን ከዓ ፍላት እየን። ካብ ፋይበር ዝተሰርሓ ነገር ሓንቲ ቆፎ እያ ሳክት ኮፍ ኢላ ዝመፀት ነገር ዝተወደአት እያ። ዝኾነ ነገር የብላን፣ ብረት የብላን፣ ዝዓጠቐቶ ካልእ ዝገበረቶ ነገር። እዚ እቲ ዝዓበየ ቴክኒክን እቲ ኩናትን ዝነበረ ኣብዚ እዩ። ነዘን ጀላቡ እዚኣተን ከመይ ጌርካ ተዕጥቐን? ንሳቶም እዩ እቲ ምህዞ ኣብኡ እዩ ነይሩ። ኣብኡ እቲ ቃልስታት ሓያል ቃልሲ ተኻይዱ። ዝያዳ እቲ ቃልሲ ምስ መን እዩ ነይሩ እንተኢልና ምስ ባህሪ እዩ። ምስ ባህሪ፣ ምስ ጸላኢ ኮይኑ ምስ ባህርኻ ዝዓበየ ባህሪ እዩ ንዓና ደጥቃዓና ነይሩ ልዕሊ ጸላኢ። ኣብቲ ጀላቡና ኹን ኣብቲ እዋንቲ ሓያል ማዕበል እዩ ነይሩ። እዚ ናይ ስርሒት ባፅዕ ክንመፅእ እንተኮይና ኩሉ ኣብቲ ማእኸላይ ቦታ እቲ ዝበዝሐ ስራሓት ናይቲ ቴክኒክ ናይተን ጀላቡ ምድላው ኣብ ብረተን ኣብ ሞተረን ኣብ ገለመለ ኣብኡ እዩ ዝዳሎ። ተንቀሳቓሲ ጋራጅ ሓንቲ ኣሃዱ ግን ምስተን ጀላቡ ትንቀሳቐስ እያ። እቶም ተንቀሳቓሲት ሓንቲ መስርዕ ንበላ ምስተን ጀላቡ ትኸይድ፣ ተሓዚ ናተን ኢኻ። ኣብ ግዜ ዝበላሾ ከለኻ ጸጋኒ ናተን ኢኻ። ሕጂ እቲ ናቱ ቀንዲ በዳሂ ነገር ናቱ፣ መጀመርታ ኣብ ለይቲ እዩ ምንቅስቓስና። ለይቲ ክትሰርሕ ሓዲርካስ ሽዑ ነታ ካልኣይቲ ለይቲ ክትወፍር ስለ ዝኾንካ ኩሉ ምድላዋትካ ኣብታ ናይ ቀትሪ ክትገብሮ ኣለካ። ጸላኢ እንታይ ዓይነት ኣጽዋር እዩ ወይ እንታይ ዓይነት ዓቕሚ ሰብ ነይሮ ተበልና ዳርጋ ኣርባዕተ ዓይነት መራኽብ ነይረኖ። ፍርጌት ነይርዎ፣ ሚሳይል ቦት ነይርዎ፣ ላንዲንግ ክራፍት ነይረን፣ ጋምቦት ነይረን፣ ፒስ ነይረኖ። ህዝባዊ ግንባር ኣብ ርእሲ እቲ ብኣጋር መካናይዝድን ሓይሊ ባሕርን ዘካየዶ ምድላዋት ኣብ ሎጂስቲካዊ መዳይ እውን ሰፊሕ ምድላዋት ገይሩ ነበረ። ደገፍ ኣገልግሎት ውግእ ሓደ ካብ ስርሒታት ወተሃደራዊ ሳይንስ እዩ። እቲ ንሕና ደገፍ ኣገልግሎት ውግእ ንብሎ ኣጽዋር፣ ስንቂ፣ መጓዓዝያ፣ ካልኦት ክፍልታት እንተልየን እውን ኣካል ናይዚ ደገፍ ኣገልግሎት ውግእ እየን ማለት እዩ። ንጸላኢ ብጥይቱ ብብረቱ ግን እቲ ዝለዓለ ጥበብን ክእለትን ሞያ ናይ ህዝባዊ ግንባር እዩ። ህዝባዊ ግንባር ሓደ ካብቲ ብዙሕ ዘይተጸወየሉ ወይ ከዓ ዘይተዓለለሉ ጥበብ ናይ ምሕደራ ናይ ኣጽዋር እዩ። እዚ ሕጂ ብብዙሕ ክግለጽ ዝከኣል እዩ። ካብ ዝተሓተ ተራ ኣባል ዕቃበ ብረት ስጋብ መራሒ ናይቲ ውድብ ዋና ጸሓፊ ህዝባዊ ግንባር ኢሳያስ ዝኸይድ ዝምጠጥ እዩ። ኣብ ምሕደራ ናይ ኣጽዋር ዝገርመን ነበረ፣ እንዳ 61 እንድሕር ኣለዎም ኮይኑ ኣጽዋር እንዳ 85 ከም ድብዎም ጌርካ ከተመሓድሮ ነቲ ኩነታት ሲ ከመይ ጌርካ ሽዑ ከይጎደለ ወይ ከዓ ከይተሰከፈ እቲ ሰራዊት ክትኩስ ከም ዘለዎ ይገብሩ ነይሮም። ካብ እንዳ 61 ዝኸደ ኣጽዋር ሲ እንዳ 96 49 እያ መስለኒ ነይራ። በዚ ሸነኽ ጸጋማይ ወገን ንባዕረዛ ዝኸይድ ካብ ኣሃዱ ናብ ኣሃዱ ምዕደላት እውን ነይሩ እዩ። ካብ ቦጠለኒ ዘለዋ ኤምዳዳት ክሳብ ክፍለ ሰራዊት ዘለዋ ኤምዳዳት እውን ኣካል ናህና እየን ነይረን። ጸላኢ ብጥይቱ ብብረቱ ዝበሃል ጭርሖ ብምንባሩ ኣብ ዓዲ ሽሩም ዝነበረ ብብዝሒ ኣጽዋራት ነይሩ። 23 ነይሩ፣ 120 ነይሩ። እዚ ቀልጢፍካ ተሓዲሱ ከመይ ጌርካ ነቲ ኩነታት ከም ዝርክብ ለይትን መዓልትን እንዳሰርሑ ንሕና ካብቲ ዝነደደ ኣብኡ ንሰደሎም፣ ንሶም ከዓ ብዝያዳ ሓዲሶም ኣብቲ ኩነታት ከም ዝሳተፍ ክሳዕ ሕጂ ዘገልግል ካብቲ ዝገርም ነገራት ካብዚኣ ክሳዕ ሕጂ እዋን እቲ ኣጽዋር የገልግል ምህላው ዝገርመካ ነገር እዩ። ፈንቅል ንምድላው ህዝባዊ ግንባር ክገብሮ ከሎ ሓደ ዘይንቡር ስራሕ ሰሪሑ፣ ኤምዳድ ማለት እዩ። ዝዝከረኒ ሽዑ ኣብ እንዳ ቤት ዕዮ መንደል ተጸሪቡ ተዳልዩ ኣብ ጎላጉል ስለ ዝውግእ ስለ ዝኾነ፣ ምሉእ ሓይሊ እውን ስለ ዘሎ ካልኣይ ኣብዮታዊ ሰራዊት፣ ገዚፍ ዝኾነ ምድላው ገብር ዝነበረ፣ 122፣ 130 PF ዝገጥም ምድላው ገይሩ፣ ጓሕጒሒናይ ማለት እዩ። ሕጂ ዘይንቡር እዩ። ኣብ ኣፅዋር፣ ካብ ምፍሕፋሐ፣ ካብ ኩሉ ጎነፅ ክትጥንቀቕ ኣለካ እቲ ድሕነት። ኣብዚ ሕጂ ሸቶና ዘሎ ምሕያል ድሕነት ኣፅዋር እዩ። ንሰርሓሉ ነርና። ካብ ዕታሮ ዝበሃል ቦታ ሞባይል ጋራጅ ሒዝና ኢና ተበጊስና። ኣብኡ ዝነበረ ጽገና ኸኣ ኣብ ክልተ ጉጅለ እዩ ተኸፊሉ ነይሩ። ሓደ ብጎላጉል፣ ሓደ ኸኣ ብማእኸል። ንሕና ኸኣ ብማእኸል ኮይና ከም ወሃብ ደገፍ ሞባይል ሒዝና ኢና ተጓዒዝና። ስለዚ እቲ ስርሒት ክረአ እንከሎ፣ እቲ ብወገን ጽገና ዝካየድ ዝነበረ ስራሕ ብምሉኡ እቲ ኣጽዋር ካብታ ዝነኣሰት ፈኩስ ከላሽን፣ ሽጉጥ ንበላ ክሳብቲ ብሬናት፣ መዳፍዕ፣ ታንክታት፣ ምናልባት እቲ ኣብቲ መድፍዕ ጥራሕ ዝተመርኮሰ ዘጋጥም ብልሽት ጽገናዊ ስርሓት ይካየድ ነይሩ። ድሕሪ ካልኣይ ሓድነታውን ጉባኤ፣ እቲ ውድብ እንታይ እዩ ወሲኑ? እቲ ቃልሲ ክሓጽር እዩ። ስለዚ ቃልሲ ክሓጽር እንተኾይኑ፣ ሓደ ዝጥመት ዓቕምኻ እዩ። ዓቕሚ ከኣኒ ዓቕሚ ናይ ኣጽዋር እዩ። ስለዚ ዓቕሚ ናይ ኣጽዋር እንታይ ይገበር ተባሂሉ፣ ልክዕ እቲ ጭርሖ ናይ ህዝባዊ ግንባር ንጸላኢ ብጥይቱ ብብረቱ እዩ። ኣብ ዓበይቲ ውግኣት ከም ናደውን ፈንቅልን ግን ካብ ጸላኢ ብረትን ጥይትን ጥራሕ ማሪካ ክትከዶ ኣይከኣልን። ኣጥቂዕካ ክትምለስ ትኽእል ኢኻ። ክትረባረብ ንነዊሕ ንኣዋርሕ ዝኸይድ ክትረባረብ ግን ኣይከኣልን እዩ። ስለዚ ህዝባዊ ግንባር እንታይ ወሲኑ? ከዋግኦ ዝኽእል ንብረት ክገዝእ ነይርዎ፣ ገዚኡ ኣእትዩ ማለት እዩ። ክሳብ ክንደይ ይኸውን እዩ ተዓዲጉ፣ ክሳብ ክንደይ ዝኸውን እዩ ወፃኢ ገይሩ፣ ካብ 87 ክሳብ 89 ወይ ክሳብ 90 እንድሕር ኢልና፣ 4.2 ሚልዮን ዝዋግኡ ኣፅዋር እዩ ዓዲጉ ኣትዩ ማለት እዩ። እዚ ግን ንበይኑ እውን እኹል ኣይኮነን። በቲ ንፀላኢ ብጥይቱ ብብረቱ ኣሎ፣ በዚ ኸ ዓዲጉ ኣቱ ኣሎ። ሓገዝ እውን ካብ ፈተውቲ ሃገራት ዝርከቦ ነይሩ። እዚ እውን ክሳብ 3000 ቶን ዝኸውን ኣስታት 22.4 ሚልዮን ዝኸውን ዋግኡ ማለት እዩ። ብኣጠቓላሊ ክሳብ 62.8 ሚልዮን ዝዋግኡ ኣፅዋር እዩ ኣትዩ ነቲ ቃልሲ ንምሕፃር። ስንቂ ማለት ምግቢ እዩ፣ ህይወት እዩ። ህይወት ስለ ዝኾነ ናይ ሰራዊት ህይወት ከዓ ማዕረ ማዕሪኡ ደድሕሪኡ ከይድካ ከተሳልጦ ዘለካ ነገር እዩ ማለት እዩ። ነዚ ስራሕ እዚ ንምዕማም መጀመርያ ካብቲ ማእኸላይ ቦታና እዩ ዝብገስ። ካብ ማእኸል ቦታ ሂምበል ተበጊስና እውን ብወገንና ዘድሊ ምቅርራብ ኣብ ውሽጥና ክንገብረሉ ጸኒሕና። እቲ ቀንዲ ነቲ ኲናት ወሳንን ኣገዳስን ዝበሃል ከኣኒ ሓደ ባትሪ ዓብይን ንእሽቶን ምቕራብ ብመሰረት ዝገበርናዮ ኣኼባ፣ ካልእ ደረቕ ራሽን ምስቲ ኲናት ዝኸይድ፣ ካልእ ጸባን ሽኮርን፣ እዚኦም እዮም እቶም ወሰንቲ ዝነበሩ። ነዚኦም ንምቅርራብ ዘድሊ ዕማም ምስ ኣካየድና፣ እቲ ዝበዝሐ ክፋሉ ኣብ ናቕፋ ጌርና፣ እቲ ብቐረባ ንብሎ ከኣኒ ኣብ ኣፍዓበት ኢና ክነዳልዎ ክኢልና ማለት እዩ። እዚ ምስ ኣዳለና፣ ምስ መስርሕ ምጅማር ናይቲ ኲናት ብቐጥታ እተን ክፍለ ሰራዊታት ናይ ሰለስተ መዓልቲ ስንቂ ከም ዝወሃበን ተገይሩ፣ ስንቂ ናይ ኲናት ማለት እዩ፣ ተገይሩ ባዕለን ዝከታተሎ። ድሕሪ እዚ እውን ብመገድና እውን ክኸይድ ስለ ዘለዎ፣ ደድሕሪ እቲ ሰራዊት ለጊቡ ክኸይድ ስለ ዘለዎ፣ ነቲ ናህና ኣሃዱ እውን ካብ ኣፍዓበት ዝተበገሰ ንቢሲኤስ ከም ዝኸይድ ተገይሩ፣ ነዚ እውን ማዕረ ማዕሪአን ምስተን ኣሃዱታት ናይ ሰለስተ መዓልቲ መግቢ ሒዙ ለጊቡ ከም ዝኸይድ እዩ ተገይሩ። መበገሲና ኣፍዓበት ኮይኑ ናብ ቢሲኤስ ኢና ሓዲርና። ናብ ቢሲኤስ ምስ ተበገስና እቲ ኩነታት ምስ ጀመረ፣ እቲ ናይ ጋሕቴላይ ጽርግያ ተበቲኹ ኣሎ ምስ ተባህለ ብቐጥታ ንጋሕቴላይ ኢና ኸድና። ኣርባዕተ ማኪና ዝኸውን ደረቕ ረሽን ጽዒና። ቅድሚኡ ኸኣ ከምቲ ገብረ ዝበሎ ናይ ሰለስተ መዓልቲ መቑንን ሰራዊት ተዓዲሉ፣ ናይ ሰለስተ መቑንን ዝኸውን ከኣ፣ ሰለስተ መዓልቲ ኸኣ ኣብ ኢድና ኢና ሒዝና ተበጊስና። ስንቂ ከም ኩላህና ንፈልጦ ሓያል ናይ ማእቶት ውድብ እዩ፣ ኣሃዱ እዩ። ሓያል ናይ ምስጢር ኣሃዱ እዩ። ምኽንያቱ ጸላኢኻ መቑነን ምስጢር እንተውጺኻ፣ ዓቕሚ ሰብ ምስጢር ተውጺኻ፣ ኣሃዱ እውን ናይ መን መጺኣ ከም ደላ እንተውጺኻ፣ ጸላኢ እሳ እዩ ዝደሊ። ካብዚ ብምብጋስ በቲ ውድብ ዝወሃብ ዝነበረ ዕማማት ኣጽኒዑ ዝሓዘ ኣካል ተዋጋኢ ኣሃዱ እዩ ክበሃል ይከኣል። ናይ መጓዓዝያ ሲ ብኤምዳድ ተጠቒሱ፣ እንዳ ስንቂ ተጠቒሱ፣ ዓቢ ተራ ዝነበሮ መጓዓዝያ ናይ ውድብ መትኒ ዓንዲ ሕቖ ሰውራ ምዃኑስ ኩሉ ሰብ ዝፈልጦ እዩ። ናይ መጓዓዝያ፣ ተራ ናይ መጓዓዝያ ክትገልጽ ከለኻሲ፣ ኩነታት እንድሕር ተጀሚሩ ኣይድቅስን እዩ። ሓለፍቲ ዘሎ፣ ኣውቲስኡ ዘሎ ኣይድቅሱን እዮም። ቀትሪ ትበል ተበገስ እንድሕር ተባሂልካ፣ ቀትሪ ትብል ገለይ ትብል ክትብገስ ኣለካ ግድነት። ኣጽዋር ድኻ ሒዝካ ትኸይድ፣ ሰራዊት ድኻ ሒዝካ ትኸይድ፣ ግድነት ምንቅስቓስ እዩ ነይሩ። እዚ ጨንፈር መጓዓዝያ ዝበሃልሲ ሓደ ካብቶም ዓበይቲ ኣካላት ናይቲ ውድብ ህዝባዊ ግንባር እዩ ነይሩ። ከምኡ ዝኾነ ከኣኒ ካብ 20 30 ሰብ ዘይበዝሑ ጀመርቱ ናብ 2000 3000 ዝዛዘመ ኣሃዱ እዩ። ካብ ሓሙሽተ 10 ዘይበዝሓ መኻይን ዝጀመረ ናብ ሚእትታት ንሙሉእ ሃገር ዝዞረ መኻይን ዝኸደ እዩ። ሕጂ እዚ ኣሃዱ እዚ ከምዚ ሓድሽ ክብሎ ዝጸንሐ ሱር ደም ናይ ህዝባዊ፣ ሱር ደም ናይ ውድብ እዩ ዝበሃል ነይሩ። ብሓቂ ከኣ ሱር ደም እዩ። ምኽንያቱ ንሱ ዘይበጽሓ ኣካል ናይ ውድብ ህዝባዊ ግንባር ኣይነበረትን፣ ሰራዊት ይኹን ዋላ ክፍልታት ይኹን። ኣብ ግዜ ኲናት ቀንዲ መሻርኽቱ እዞም ክጥቀሱ ዝጸንሑ እዮም። ስንቅን ኤምዳድን ሕክምናን እዮም ብቐንዲ እዮም። ካልእ እውን ኩሎም ኣለዉ እንድዮም። ሕጂ እዚ መጓዓዝያ ከም ሓቂ ክንሪኦ ከለና ጫጫሓይ እውን እዩ ነይሩ። ጫጫሓይ ናይ ኣፍራይ ናይ ሰብ እውን እዩ ነይሩ። ናይ ክኢላታት፣ ናይ ሞያውያን፣ ውሑዳት ሞያውያን ዝተሰለፉ እንዳዓበዩ፣ እንዳዓበዩ፣ እንዳዓበዩ ኣብ ኣሽሓት ዝበጽሑ እንድዮም። ነተን ካልኦት ክፍልታት እውን ሞያውያን ዝዕድል ዝነበረ እዩ። ከምዚ ስንቂ ዝዕድሉና ዝነበሩ እንዳ ስንቂ፣ መጓዓዝያን ከምኡ እዩ ዝዕድል ነይሩ። ንሕርሻ፣ ንኸቢድ ብረት፣ ንህንጻ፣ ካልኦት እውን ንኣሽቱ ቴክኒክ ዘድልዮም ኣካላት ብጀካ ኢደ ስራሓት ማለት እዩ። ኢደ ስራሕ ዝርእሱ ዝኸኣለ ተኣሽሙ ነይርዎ። ሕጂ ንሕና ከም ጋራጅ ብሰለስተ ቦታ ሞባይል ሒዝና ተወዚዕና። ኣማኑኤል ሃይለን ስኖም ዘርሓንስ እዩ ሽሙ። ብደንደስ ደንደስ ባሕሪ ገይሮም ንጉርጉስም ዝኣትዉ እዮም እዚኦም። ንሕና ዘለናዮ ኣነን ወዲ ሃይለን ዝብልዎ ከኣኒ፣ ወዲ ሃይለ መካኒክ ተስፋይ ሃይለ ዝብልዎ ብማእኸላይ ቦታ።